ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ርሑስ ቅንያት ናጽነት እናበልና ናይ ሎሚ መደብ መልሲ ኣብ መስመር ብምኽንያት በዓል ናጽነት ምስ ብረታዊ ቃልሲ ዝተኣሳሰረ ሕቶታት ኢና ብብዝሒ ጌርና ዘለና። ብቁፅሪ ቴሌፎን 122454 ከምኡውን 122474 ብምድዋል ክትሳተፉን ሕቶታት ክትምልሱን ንዕድም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። ሰላም ፔተር፣ ከመይ ውዒልና? ከመይ ውዒልና? እግዚኣብሔር ይመስገን። ርሑስ በዓል። ርሑስ በዓል ኣሕቢሩ ኣሕቢሩ። መን ክብል? ሳሙኤል ሃብተ ገርግሽ። ኣቤል? ሳሙኤል ሃብተ ገርግሽ። ሳሙኤል ሃብተ ገርግሽ። እሞ ጽቡቕ ዕድል ንምነየልካ ሳሚ። ኣሜን፣ ኣሜን። ቀዳማይ ደዋላይ ስለ ዝኾንካ ብምሉእ ሕቶታት ኣለካ። ካብ 1 ክሳብ 10 ኣብ ቀዳማይ ደረጃ። ኣራይ፣ 5። ቁፅሪ 5። ሓራይ፣ ብሓባር ክንሪኣ ዝሓቶ። ኣብ 1989 ኣብ መንጎ ህዝባዊ ግንባር ከምኡውን ስርዓት ደርግ ጉዳይ ኤርትራ ንምፍታሕ ንፈለማ ግዜ ወግዓዊ ዘተ ሰላም ተኻይዱ ነይሩ። ኣበይ ተኻይዱ? ሳሙኤል? ኣብ ዓዲ እንግሊዝ? ኣይኮነን፣ ሓንቲ ዕድል ክበካ እየ ሕጂ። እታ ከተማ ወይ ድማ እታ ሃገር? ዋ፣ ዋ፣ ዋ። ሓንቲ ዕድል ጥራይ? ቁሩብ። እወ። እንተ ደኣ ኣቕሊብካ ኣላ ሕጂ ንፈለማ እዋን እያ ትብል ዘላ። እታ ግዜ ኸ 1989 እያ ትብል ዘላ። እታ ከተማ ክትፈልጣ ተኾይንካ ክልተ ዕድል ክበካ እየ። እታ ሃገር ተኾይና ግን ሓንቲ ዕድል። ኣረ። ንፈለማ እዋን። ከተማ ኒውዮርክ። ኣይኮነትን። ከተማ እያ እዚኣ ምሽ? ካልኣይቲ ዕድል ኣላትና ኣብ ከተማ ተኾይና። ካልኣይቲ ዕድል ኣላትካ ሕጂ ከተማ ፍለጥ። ኣራይ። ከባቢ ገለ የብላን? ከባቢ በየነ ወገን? በየነ ወገን? ንቐርበላ ኢና። የብላን፣ እዚኣስ ከተማ እያ። በየን ሞ ክንብለን ኢና ከተማታት። ቀሪብና ፀኒሕና ኢና ማለት እየ። እዚኣ ኣይነግረካን እየ። ይቕሬታ። ኖ፣ ዝፈተናዮስ ቀሪብና ፀኒሕና፣ ዝኽንፍትኖ ፀኒሕና? ዝኽንፍትኖ ፀኒሕናስ ቀሪብና ኢና? እዋ፣ ክነግረካ ኣይደለኹን። ኖ፣ ኣብቲ ከባቢ ኣለኹ ድየ ማለት እየ። እወ፣ እታ ሕቶኻ ዳ ተረዲኣትኒ፣ ግን ክነግረካስ ኣይደለኹን። ኣይዋ፣ ናጽነት ተገበርካልና ኢለ። ኣጆኻ። እዋ፣ እሞ ውዕል ኣልጀርስ ይበሎ? መን? ኣልጀርስ። ኣልጀርስ። እወ። ኣይኮነን፣ ቁሩብ ተሓዋዊሰናኻ ኣለዋ። እታ ለንደን ዝበልካያ ኣብ ለንደን ተኻይዱ ነይሩ እንዲ፣ ግን ናይ መጀመርታ እዋን ኣይኮነን። እቲ ናይ መወዳእታ እዩ ነይሩ እሱ። ኣልጀርስ ከዓ ሕጂ እዩ ምስ ደርግ ይኮነን ንሱ ከዓ። እወ፣ ምስ ወያነ እዩ። ስለዚ እዚኣ እታ መልሲ ኣብ ኣሜሪካ እዩ፣ ኣትላንታ፣ ብመንጎኝነት ፕሬዚደንት ነበር ጂሚ ካርተር ማለት እዩ። እቲ ወግዓዊ ኣሜሪካ ኢለካ እንዴ? ኒውዮርክ፣ ኒውዮርክ ኣበይ ድዩ? እወ፣ ግን ኣትላንታ እዩ። እታ ከተማ ኒውዮርክ ኣይኮነትን። ዋ፣ ፔተር፣ እዚ ኣሜሪካ እንድዩ። ኣሜሪካ ማለት እንድዩ። ለንደን ከ? እዚኣ ቅልዕቲ መልሲ ክንባ ኣይንኽእልን ኢና። ኒውዮርክ ሲ፣ ዋ፣ ኒውዮርክ፣ ዋ፣ እታ ፔተር ታኾንካ እታ ኩላ ጀምዓ እንድያ ዘላ። ኣሜሪካ እታ እንድያ። ከተማ፣ እታ ሕቶ እኳ ንፅርቲ እያ። እታ ሃገር ወይ ክትጠቕሳ ነይርካ፣ ወይ ድማ እታ ሃገር እታ እንድያ። እታ ባንዴራ እኮ ሓንቲ እያ። ኣይሰማዕኻን። እታ ባንዴራስ ሓንቲ እያ፣ እታ ባንዴራ። እታ ባንዴራ? ኦ፣ ናይ ኣሜሪካ። ሳሚ፣ ይቕሬታ፣ ምሉእ መልሲ መለስካያን እዚኣ። ካልእ ግዜ ክትዕወት ተስፋ ንገብር። ናብ ካልእ ሕቶ ክንሰግር ኢና፣ ናብ ካልእ ሰብ። የቐንየልና ስለ ተሳትፎኻ። ሄሎ። ኣብ መስመር ኣለና ሰብ መስለኒ። ሄሎ። ሄሎ። ብቁፅሪ ቴሌፎን 122454 ከምኡውን 122474 ክትሳተፉ ትኽእሉ ኢኹም። ሰምዐ ኣለኹን። ሓፃር መሰጋገሪት ጌርና ክንምለስ ኢና። ናይ ሎሚ ሕቶና ከምቲ ኣቐዲመ ዝገለጽክዎ ምስ ሄሎ፣ ሄሎ። ሓራይ፣ ምስ ቃልስን ናጽነት ዝተኣሳሰረ ሕቶታት እዩ እቲ ዝበዝሐ ማለት እዩ። ኣብ መስመር ሰብ ኣለና። ሄሎ። ሄሎ። መን ክብል? ሄኖክ። መን? ሄኖክ፣ ሄኖክ ረዘነ። ሄኖክ ረዘነ። ኦ። ሓራይ ሄኖክ፣ ቁፅሪ ምረፅ፣ ቁፅሪ 5 ተመሪፃ እያ። ቁፅሪ 4። ቁፅሪ 4። እዛ ዝፀንሐት ሕቶ ሰሚዕኻያ ዲኻ? ዎ። ንሳሙኤል መሊስካያ ነርካ ወይስ? መሊስዋ ሓደ ምሳይ ዝፀንሐ። መሊስዋ፣ ኣየነይቲ መሊስዋ? እታ ከተማ ወይስ እታ ሃገር? ኣትላንታ። ዎ። ኣትላንታ። ሰሚዕኻ ትፈልጥ ዲኻ ንስኻ ኸ? እቲ ብዛዕባ እቲ ዝተገብረ ዘተ ኣፍልጦ ኣለካ ድዩ? ኣነ እኳ ኣይፈለጥኩን። ኣይፈለጥካዮን። ሓራይ ደሓን ሓዳሽ ፍልጠት ተኾነካ ንዓኻ። ሓራይ ሄኖክ፣ እታ ሕቶ ብሓባር ክንሪኣ ኢና ሕጂ። ናትካ ቁፅሪ 4። ብምኽንያት መበል 32 ጽምብል ናጽነት ዝተወደበ ዑደት ጽዋዕ ህያብ ናጽነት መዓስን ካበይን ተበጊሱ? እታ ዕለት ምናልባት ተደይፈለጥካያ፣ እታ ወርሒ ክትፈልጣ ኣለካ፣ እታ ከተማ ኸ ዝተበገሰትላ ከተማ ኸ ክትፈልጣ ኣለካ። ቀኒ ስለ ዝኾነ ብዜና ማለት እዩ። 24 ሚያዝያ። 24 ሚያዝያ? ኦ። ካበየነይቲ ከተማ? ካብ ናቕፋ። ካብ ናቕፋ። ቁኑዕ መልሲ። ቁኑዕ መልሲ ሄኖክ። 24 ሚያዝያ ካብ ናቕፋ። ስለዚ ቀዳማይ ደረጃ፣ 110 ኣውሒስካ ኣለኻ፣ ናይ 110 ካርድ ሞባይል። ንኸይድ ናብ ካልኣይ ደረጃ ወይስ? ኧረ፣ ንኸይድ፣ ንቐጽል፣ ኦ። ንኸይድ፣ ጽቡቕ። ኣብ ካልኣይ ደረጃ ካብ ቁጽሪ 1 ክሳብ 10 ኣለካ። ምረጽ። ቁጽሪ 7። 7። ቁጽሪ 7፣ እታ ሕቶ ብሓንሳብ ከነንብባ ኢና። ሕጂ ንድሕሪት ምልስ ክንብል ኢና። ቃልሲ ንናጽነት ኤርትራ መቸም ኣቐዲሙ እንዲ ጀሚሩ፣ ቅድሚ ብረታዊ ቃልሲ ሓቀ? ዎ። ኣራይ ምስ ምትእስሳር ኣለዋ እዚኣ። ኣብ 1940ታት ናይ ዝነበረት ቀጽሪ ናጽነት ጋዜጣ እንታይ ተባሂላ ትጽዋዕ ነይራ? ናይታ ቀጽሪ ናጽነት ጋዜጣ ስም ነይርዋ፣ እንታይ ትበሃል? ቀጽሪ ናጽነት። ቀጽሪ ናጽነት እንታይ ምዃና ፈሊጥካ ኣለኻ ድያ? ሰሚዕካ ይትፈልጥ? ኣብ 40ታት? ናይ ውድብ ድያ ነይራ? እ? ማሕበር ወይ ሰልፊ ቀጽሪ ናጽነት ዝበሃል ነይሩ፣ ሓቀ? ኣዎ። ጋዜጣ ነይራታ። እታ ጋዜጣ እንታይ ትበሃል? ኣረ፣ ሓንቲ ጥሮም ሓንቲ። እስክስ ድገመለይ። ሓንሳብ ክሓትት፣ ክሓትት። ሓራይ። ኣለኻ ዶ ሄኖክ? ኣለዎ፣ ኣለዎ። ንመን ኢኻ ትሓትት ዘለኻ? ኣለዉ ሰባት እንታይ? ሓንቲ ኤርትራ ትኾን? እንታይ ኢልካኒ? ሓንቲ ኤርትራ። ሓንቲ ኤርትራ? ቁኑዕ መልሲ። ሄኖክ፣ 330 ኮይኑልካ ኣሎ። ጽቡቕ ናይ ብሓቂ። ጽቡቕ፣ ጽቡቕ። ስለዚ እንታይ ይሓይሽ? ንቅጽል ኢና፣ ንቅጽል። ንቅጽል ኢና። ስለዚ እንተ ደኣ ሕጂ ነዛ ሕቶ እዚኣ መሊስካያ፣ ናይ 330 ካርድ ክውሰኸካ እዩ። 660 ክኾነልካ እዩ ማለት እዩ። እንተ ደኣ ዘይመለስካያ ግን፣ ትፈልጣ ኢኻ እታ ጸወታ ሓቀይ? እዛ ሕጂ ዝመለስካያ 220 ክትስእና ኢኻ። እታ 110 ግን ኣብ ቦታ ክትህሉ እያ ማለት እዩ። ስለዚ ወሲንካ ኢኻ? ኦ፣ ንቐጽል። ሓራይ፣ ካብ ቁጽሪ 1 ክሳብ 10። 5። 5? ኦ። ሓራይ፣ ጽቡቕ ዕድል ምነየልካ ናይ ብሓቂ። እዚኣ ሕቶ እዚኣ ገምጋም ክትህበኒ ትኽእል እንዲኻ? ካብ ናይ ናጽነትካ ውፅእ ዝበለት ሓፈሻዊ ፍልጠት እያ እዚኣ። ኣብ ጂኦግራፊ ገለ ደሓን ዲኻ? ዋ፣ ንፍትን ደሓን ኢና። እንታይ ኢኻ፣ ተማሃራይ ዲኻ ወይስ? ሰራሕተኛ መንግስቲ። ሰራሕተኛ። ኣርት ነርካ ወይስ ሳይንስ? ኣርት እየ ነይረ። ኣርት ነርካ? ኦ። እሞ ጂኦግራፊ ተማሂርካ ኢኻ ጽቡቕ ጌርካ? ዋ፣ ደሓን ኢና ንፍትን። ኣጆኻ ደሓን፣ ትፈልጣ ኢኻ እዚኣ፣ ክንሪኣ ኢና እታ ሕቶ ብሓባር። ስፍሓት ኣህጉር ኣፍሪቃ ብትርብዒት ኪሎ ሜተር ክንደይ እዩ? ስፍሓት ኣህጉር ኣፍሪቃ? ስፍሓት ኣህጉር ኣፍሪቃ ብትርብዒት ኪሎ ሜተር ክንደይ እዩ? ክንደይ ትርብዒት ኪሎ ሜተር እዩ? ኣለኻ ዶ ሄኖክ? ሄሎ ሄኖክ? ሄሎ? ሄሎ? 30.3 ሚልዮን ኪሎ ሜተር ስኬር። ክንደይ? 30 ሚልዮን ኪሎ ሜተር ስኬር። 30 ነጥቢ? 3። 3። እታ መልሲ ክንሪኣ ኢና እሞ ባዕልኻ ክትፈርድ። 30.4 ሚልዮን ትርብዒት ኪሎ ሜተር እንድያ ትብል ዘላ። ያዳ እሞ ኣብ ነጥቢ በፂሕካ ስቦ። 0.1 ሚልዮን ትርብዒት ኪሎ ሜተር ክንደይ ማለት እዩ? ውስዳ ዓብዪ ክንደይ የሕርሰካ? ቅድሚኡ ዘሎ እዩ ዓዲ። ቁኑዕ መልሲ። የቲኣ። ምስ ናጽነት ኣተኣሳሲርናስ መሊእና። ስለዚ ሄኖክ ኣዚና ነመስግነካ። ርሑስ ቅንያት ናጽነት። ኧረ፣ የቐንየለይ። 660 ተዓዊትካ ኣለኻ። ነመስግነካ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ክንምለስ ኢና። ብምኽንያት በዓል ናጽነት፣ ቅንያት በዓል ናጽነት ዝተፈላለየ ሕቶታት ቀሪብና ኣለና። ምስ ቃልስን ናጽነት ዝተኣሳሰረ እዩ እዚ ሕቶታት እዚ። ብቁፅሪ ቴሌፎን 122454 ከምኡውን 122474 ክትሳተፉ ደጊምና ንዕድም። ድሕሪ እዛ ሓጻር መሰጋገሪት ክንምለስ ኢና። ተመሊስና ኣለና። ዝኸበርኩም ተኸታተልቲ፣ ኣብ መስመር ሰብ ኣለና። ሄሎ። ሄሎ። ሰላማት፣ መልሲ ኣብ መስመር። መን ክብል? ሰላም ድዩ? ከመይ? ግርም። ያዕቆብ። ያዕቆብ። ያዕቆብ ገብረ መስቀል። ካበይ ኢኻ ያዕቆብ? ካብ ዓዲ ቀይሕ። ዓዲ ቀይሕ። ቅድሚኻ ዝነበረ ኩለን መሊስወን እዩ። ክሰምዖ ጸኒሐ፣ ክከታተሎ ጸኒሐ። እተን ሕቶታት እሞ ደሓን ድየን ነይረን ዋላ? ደሓን እዩ ነይሩ። ብናተይስ ከም ዝገምገምኩስ ደሓን ነይሩ። ደሓን ነይሩ። ጽቡቕ ዕድል እሞ ንምነየልካ ያዕቆብ። ኣሜን፣ ኣሜን። ስለዚ ቁፅሪ 4ን ቁፅሪ 5ን ተሓቲተን እየን። ኣየነይቲ ክንሓትት? ቁፅሪ ምረፅ ካብ 1 ክሳብ 10 ብዘይካ 4ን 5ን። ቁፅሪ 3። 3። ብምኽንያት በዓል ናጽነት እንታይ ጌርና ኣለና? ገለገለ ክንሪኣ እሞ እታ ሕቶ። ኦኬ። ስክሪን ኣለካ ድዩ? ስክሪንስ የብለይን ኣጋጣሚ ኤሌክትሪክ ጠፊኡ። ኦኬ። በልዚያ ሓንቲ ብነፃ ትወሃብ ካርድ እያ። ከም ዝመለስካያ ሓሲብና ናብ ካልኣይ ደረጃ ኣስጊርናካ ኣለና ማለት እዩ። ኦኬ፣ ቴንክ ዩ። ስለዚ 110 ከም ዝመለስካያ ተሓሲባ ኣላ። ኦኬ፣ ኣረ። ስለዚ ናብ ካልኣይ ደረጃ ክንከይድ ኢና። 110 ኣለካ። እንተ ደኣ ኣኽለኒ ኢልካ ግን 110 ሒዝካ ገዛኻ። ኖ፣ ደሓን ክቕፅል እየ። ክትቅፅል። ፅቡቕ። ኣብ ካልኣይ ደረጃ ቁፅሪ 7 ተሓቲታ እያ። ካልእ ግን ኣይተሓተተን። ቁፅሪ ምረፅ። ደሓን ቁፅሪ 3። ቁፅሪ 3። ዕድለኛ ዲኻ? ዕድል ገለ ከመይ ኢኻ? ዋ፣ ዕድልስ ደሓን እዩ። ዕድል ኣለካ? ዋ፣ ኣለኒ። ፅቡቕ ስለ ዘለካ ኢኻ ረኺብካያ ዘለኻ ኣብቲኣ እውን። ሓራይ ስፖርት ከመይ ኢኻ? ስፖርት፣ ደሓን እዩ። ኦኬ። ፅቡቕ። እሞ ምስ ስፖርት ምትእስሳር ኣለዋ እዚኣ። ኦኬ፣ ሓራ። ክንሪኣ ኢና ብሓባር። ዙር ሩዋንዳ 2023 ብዓወት ኤርትራዊ ሄኖክ ሙሉብርሃን ምዝዛሙ ይፍለጥ። ኣቐዲሞም ነዚ ዓወት እዚ ዝበቕዑ ኤርትራውያን ተቐዳደምቲ ብሽክለታ ክንደይ እዮም? መነ መን ከ ይበሃሉ? ሩዋንዳ። ኣለኻ ዶ? እወ፣ ኣለኹ። እታ ናይ ስፖርት፣ ብዘይካ ሄኖክ ማለት ድዩ? እወ፣ ኣቐዲሞም እያ ትብል ዘላ። ሕቶ። ቁሩብ ተኣሽሙ፣ እዚ ሂንት ገለ። እቲ ዓመተ ምህረት ክበካ? መዓስ ተዓዊቶምሉ? ኣረ። ኣብ 2010 ዝተዓወተ ኣሎ? ኣዎ። ናይቶም ካልኦት ከዓ ነግረካ? ኦኬ። ሰለስተ እዮም ሓቂ እዮም? እታ ሕቶ ኣላ፣ ክንደይ እዮም ትብል ኣላ እታ ሕቶ። ስለዚ መልሲ ዲኻ ትበኒ ዘለኻ፣ ትሓተኒ ኢኻ ዘለኻ? ኦ፣ ሰለስተ። ሰለስተ። ግምት እንዲ ደሓን። ሰለስተ። ኣራይ፣ ቁኑዕ መልሲ። መነ መን? ሓደ ዳንኤል ተክለ ሃይማኖት። ፅቡቕ፣ 2010 እዩ ዳንኤል ተዓዊቱ። ኦ፣ ናትናኤል ብርሃነ። እስኪ። መርሃዊ ቅዱስ። መርሃዊ ቅዱስ፣ 2019። ናትናኤል መን? ናትናኤል ብርሃነ። ናትናኤል ብርሃነ ድዩ? ዘይተጋግየ ናትናኤል ተስፋጽዮን እዩ። እወ፣ ናትናኤል ምዃና እታ ሽም። ግን ዝበዝሐ ክፋላ ስለ ዝመለስካ ክልተ ግዜ እዩ ተዓዊቱ ናትናኤል፣ ኣብ 2020ን 2022። ስለዚ ሓሙሽተ ግዜ እዩ እቲ ዓወት ተረኺቡ፣ ምስ ናይ ሄኖክ ማለት እዩ። ናይ ሄኖክ እወ። ግን እቶም ሰባት ኣርባዕተ እዮም። ምኽንያቱ ናትናኤል ክልተ ግዜ ስለ ዝተዓወተ። ኦኬ። ቁኑዕ መልሲ ያዕቆብ፣ 220 ወሲድካ ኣለኻ። ስለዚ ምስታ ናይ ቀዳመይቲ ተደሚረን 330 ኮይኑልካ ኣሎ። እወ። ከመይ ይመስለካ? ንቐጽል ወይስ ኣኽለና? እወ፣ ንቐጽል፣ ንቐጽል። ንቐጽል። ሓራይ ክንሪኣ ኢና። ኣብ ሳልሳይ ደረጃ ቁጽሪ 5 ተሓቲታ እያ። እወ። ምረጽ ቁጽሪ። ቁጽሪ 6። 6፣ ሕራይ። ያዕቆብ ገብረመስቀል። እዚኣ ሓንቲ ዕድል እያ ዘላታ። ሓንቲ ዕድል? ሓንቲ እያ እታ ዕድል። እታ ሕቶ ምስ ታሪኽ ምትእስሳር ኣለዋ። ንጽርቲ እያ። ብዙሕ ሂንት ስለ ዘለዋ ኸዓ፣ ጥንቅቕ ኢልካ እንተ ደኣ መሊስካያ፣ ሙሉእ መልሲ ክትረክብ ትኽእል ኢኻ። ግን ሓሲብካ መልስ፣ ሓንቲ ዕድል እያ። ኦኬ፣ ሕራይ። ከነንብባ ኢና ብሓባር። እዞም ዝስዕቡ ወተሃደራዊ ፍጻሜታት ኣበየነይቲ ወርሒ ተኻይዶም? ሓርነት ናቕፋ 1977፣ ምድምሳስ ውቃው እዝ ሰሜናዊ ምብራቕ ሳሕል 1984፣ ምድምሳስ እዝ ናደው ግንባር ናቕፋ 1988፣ ግጥም እግሪ ማእኸል 1999። ኣብ መጋቢት? ቁኑዕ መልሲ። ጽቡቕ ያዕቆብ፣ ናይ ብሓቂ። ስለዚ ናይ ሎሚ ተኸኣልኩምን 660 ወሲድካ ኣለኻ። እወ። ያዕቆብ ገብረ መስቀል ካብ ዓዲ ቀይሕ፣ ስለ ተሳትፎኻ ኣዚና ነመስግን። ርሑስ ቅንያት ናጽነት፣ የቐንየልና። ኣራይ። ኣራይ፣ ናብ ካልእ ሰብ ክንሰግር ኢና። ሄሎ። ሄሎ፣ መርሓባ። መርሓባ፣ መልሲ ኣብ መስመር። ሲኖዳ። ሲኖዳስ? ሲኖዳ ሚካኤል። ሲኖዳ። ሲኖዳ ሚካኤል። ካበይ ኢኻ ሲኖዳ? ዕዳጋ ሓሙስ። ዕዳጋ ሓሙስ። ሲኖዳ እውን ጽቡቕ ዕድል ንምነየልካ። ቅድሜኻ ሄኖክን ያዕቆብን ወሲዶሞ እዮም እዚ ካርድ ብምሉእ። ሰማም ጸኒሕካ ዲኻ? እዎ፣ ሰማም ጸኒሕ። ከመይ እሞ ነይሩ? ደሓን እዩ። ደሓን ድዩ? መሊስካዮ ዲኻ ገሊኡ ሕቶታት? እዎ፣ መሊስና። ኩሉ? ኖ፣ ኖ፣ ዝበዝሕ መሊስና። ኣዎ፣ በቃ፣ ዝበዝሕ መሊስካ ዳ ሕጂ እውን ትምልስ ኢኻ። ስለዚ ቁጽሪ 3፣ 4፣ 5 ተሓቲተን እየን ኣብ ቀዳማይ ደረጃ። ቁጽሪ 1 ኣላ፣ 2 ኣላ፣ 6፣ 7፣ 8፣ 9፣ 10 ኣላ። ኦኬ፣ ሕራይ፣ 1። 1፣ ጽቡቕ ዕድል ምነየልካ። ማንዲኦም ከይዶም 1 ክንብል። ኣራይ። እዚኣ ምርጫ እያ። ስለዚ ሓንቲ ዕድል እያ ዘላትካ ማለት እዩ። ኦኬ። ርኢኻ፣ ቀስ ኢልካ መልስ። ከይተደናገርካ ሕራይ ክንከይድ ኢና። እወ ንናጽነት ዘድመጸ ህዝቢ ኤርትራ ክንደይ ሚእታዊት ነይሩ? ምርጫ ኣለካ። ሀ፣ 99.85 ሚእታዊት፣ ለ፣ 99.88 ሚእታዊት፣ ሐ፣ 99.95 ሚእታዊት። እዋይ፣ እስከ ድገመለይ ምርጫ። ሀ፣ 99.85 ሚእታዊት፣ ለ፣ 99.88 ሚእታዊት፣ ሐ፣ 99.95 ሚእታዊት። እዋ፣ እዚ ኣጠራጢረና ነን። እወ፣ እታ ቁጽሪ ጥቓ ጥቓ ጌርናየን። ወይ ሀ ወይ ለ እንዴን፣ ኣብ ክልቲኤን ሓደ እየን። ምረጽ በል ኣጆኻ። ኦኬ፣ እሞ ንሓዲኣ ክትኩሰ። ተኩሰ። ሀ። ሀ ዲኻ ኢልካኒ? ሐ። ሀ፣ ሀ። ሀ። 99.85። 05። ቁኑዕ መልሲ። እዚኣ ክንሕዛ ዘለና እያ፣ ሓቀይ? እታ ቁጽሪ 99.8 ምዃና ዳርጋ ኩሉ ሰብ ፈልጥ እዩ፣ ሓቀይ? እተን ድሕሪኣ ዘለዋ ቁጽሪ እየን ቁሩብ ዘደናግሮ መስለኒ ሰብ። እወ፣ እወ። ብኸምኡ ኢና እዚኣ ኣምጺናያ፣ ክንሕዛን ክንዝክራን ዘለና ስለ ዝኾነት። ስለዚ ሲኖዳ፣ ቁኑዕ መልሲ 110 ኣውሒስካ ኣለኻ። እንተ ደኣ ንቐጽል ኢልካ ክንቅጽል፣ ኣኽለና ተኢልካ። ንቐጽል። ንቐጽል፣ ናብ ካልኣይ ደረጃ ክንሰግር ኢና። እዛ ካልኣይ ደረጃ ዘላ ሕቶ እንተ ደኣ መሊስካያ ድማ 220፣ ናይ 220 ካርድ ሽልማት ክወሃበካ እዩ። ክንደይ ክንደይ ኣለዋ? ቁጽሪ 3 ተሓቲታ እያ፣ ቁጽሪ 7 ተሓቲታ እያ። 5። 5። ሕራይ፣ ጽቡቕ ዕድል ምነየልካ ኣብዚኣ እውን። እሺ። ተማሃራይ ዲኻ? ኣይኮንኩን። ኣይኮንካን፣ ሰራሕተኛ ኢኻ? ታሪኽ ግን ተማሂርካ ዶ ነርካ ቅሩብ? ዓቕሚ ነብስና። ዓቕሚ ነብስኻ ልክዕ። ጽቡቕ፣ እሞ እዚኣ እውን ዓቕሚ ነብስኻ ክትኮን ተስፋ ገብር። ጥንቅቕ ኢልካ መልሳ፣ ክንሪኣ ኢና እታ ሕቶ ብሓባር። ኣረ። ክርስትናን ምስልምናን ናብ ኤርትራ ዝኣተወሉ ዘመን ኣበየናይ ዘመን እዩ? ክርስትና ኣበየናይ ክፍለ ዘመን ኣትዩ? ምስልምና ኣበየናይ ክፍለ ዘመን ኣትዩ? ክልቲኡ ማለት ድዩ? እወ፣ ናይ ክልቲኤን ክትነግረኒ ኣለካ። ናይ ክልቲኤን ምሽ? እወ። ክርስትና ራብዓይ ክፍለ ዘመን። ጽቡቕ። ምስልምና? ምስልምና ሻድሻይ። ሓንቲ ናይ መወዳእታ ዕድል ክበካ እየ፣ ሓንቲ። ኦኬ፣ ክርስትና ግን መሊሰ እየ ምሽ? መሊስካ እያ ክርስትና። እወ። ደሓን ክልተ ክገብረን እየ እተን ዕድል። ክልተ ምሽ? እወ፣ 50 ሚእታዊት ስለ ዝመለስካስ። ክብድ ኢለ። እወ። ቁሩብ እምበር፣ ኣሳይ። እንታይ? ኣንፈትሲ። ከመይ እሞ ክንገብራ ኢና? ወሲኸ ኣለኹ ዶ ኣዳ? ልዒለ ዶ ትሒተ? ዋ። ካብ ከማስ፣ እታ ዕድል ከብዝሓ ትሓይሽ። ክልተ ዕድል ኢለካ ነይረ? አዎ። ሳልሰይቲ ዕድል ክበካ እየ። ሰለስተ ዕድል። ሕጂ ግን ክትምልስ ኣለካ ልክዕ። ተዳ ደይመለስካያ እዚኣ፣ ብሰለስተ ዕድል ተደይመለስካያ፣ እታ ሕቶ ከም ዘይመለስካያ ክትሕሰብ። በቃ፣ ክርስትና ረኺብያ ኣለኹ እንዶ? እዋ። ሙሉእ መልሲ ተደይመሊስካያ ሕጂ እዚኣ፣ እዋ። ሰለስተ ዕድል ይበካ ኣለኹ። እንተ ደኣ ሙሉእ መልሲ ደይሃብካኒ፣ ምኽንያቱ እዚ ልክመያ ማለት እዩ። እዋ፣ ነቲኣ ክትልክማ እያ። ናይ በዓል ናጽነት ሓግዘና መታ። እሞ ብኸምኡ ኢና ሓደ ነይራስ ክልተ ጌርና፣ ሳልሳይ ጌርና። 32 ዶ ክንገብራ እሞ? ውዳእ እንዲት መደብ። ብኣይ ክውዳእ። ፈትን በል። እጃ። እዚ፣ ኣብ ስዑድ ዓረብ እኮ 610 ኣብዚ ማለት ዝኣተወሉ። ሕጂ ሄሎ። እንተ ደኣ ናብ ከምኡ ዘተ ኣቲና፣ ከደናግረካ እየ ወይ ከተደናግረኒ እያ። ኦኬ። ስለዚ ንጹር ከምታ ናይ ክርስትና ዝገበርካያ፣ በታ ክርስትና ኣብ ራብዓይ ራብዓይ ክፍለ ዘመን ኢልካ፣ ናይ ምስልምና ኸ ኮፍ ኣብላ። ዋ። ከቢዳ እንደ። ኣጆኻ። ሰለስተ ዕድል ኣለካ። እ? ሰለስተ ዕድል፣ ሓንቲ 14 ክፍለ ዘመን። ኣይኮነን። እውይ። ጌድካ በሪርካ። ሕጂ ዕድል ይበካ ኣሎ። ክልተ ተሪፈና ኣላ። ክልተ ተሪፈናኻ ግን በሪራ፣ 14 ኦኬ። ኣዚኻ ርሒቕካ ኣላ። ኦኬ፣ እሞ ሻብዓይ። ቅኑዕ መልሲ። እዚኣ ዳርጋ ይበካ እየ። እቲ ጊፍት እያ እዚኣ። ጊፍት እያ። ብኸመይ ዳ ሻብዓይ ኢልካ? ኣጋጣሚ ዲኻ? ኖ፣ ኖ፣ ኣይኮነን። በታ ክሳይስ ኣጠራጢረና። እንተ ዓመተ ምህረት እኮ እቲ 610 ስገምጋም ወሲደ። ልክዕ፣ ጽቡቕ ኣላ። ቀልጢፉ እዩ መጺኡ። ናብ ኤርትራ ቀልጢፉ እዩ ምስልምና መጺኡ። ስለዚ፣ ነታ ዝኣተወ ጽቡቕ ዲና ገምጊምካ ገምጊም። ናይ ብሓቂ እዋ፣ ጽቡቕ ገምጊምካ። ስለዚ ሲኖዳ ናይ 330 ካርድ ተዓዊትካ ኣለኻ። ናብ ሳልሳይ ደረጃ ንኺድ ወይስ ኣኽለካ? ኦኬ፣ እሞ እንታይ ንኸይድ ዶ ዋላ? ድላይካ። እንታይ ይሓይሽ? ኣብ ሳልሳይ ደረጃ ዘሎ ሕቶታት፣ ክብድ ሓቂ ይብል። ዘረባ፣ ኣይመስለንን። ተዳደይ ትፈልጦ ኮይንካ ግን ክብድ በለ። ኣይ፣ እሞ ደሓን። ያ። ኣሁን በዓል ናጽነት እንዲ፣ ደሓን ናይ ናጽነት ንገብራ ኢና። እንታይ ንገብር? ናጽነት ከዕምረኩም ንኹ። እወ፣ እወ፣ ንፈትና? ንዕወት ንኹ። ንፈትና እሞ? በቃ ንፈትና ንኸይድ ሓራ። ጽቡቕ፣ ጽቡቕ ዕድል ምነየልካ። እወ። ቁጽሪ 5ን እሺ። 6ን ተሓቲተን እየን። እወ። ቁጽሪ ምረጽ። ኦኬ፣ 10። 10። ከነዛንዋ። ሓራይ፣ እዚኣ ምርጫ እያ። ምርጫ እንተ ደኣ ኮይና ኸ፣ ሓንቲ ዕድል እያ። ኣቐዲምና ብዛዕባ ረፈረንደም ጌርና ነርና፣ ሓቀይ? ብዛዕባ ረፈረንደም ሕቶ ኣቕሪብና ጸኒሕና። ስለዚ እዚኣ እውን ምስ ረፈረንደም ምትእስሳር ኣለዋ፣ ክንሪኣ ኢና እታ ሕቶ። ኦኬ፣ ሓራ። ረፈረንደም ኤርትራ ዝተኻየደሉ ኣዋጅ ቁጽሪ ክንደይ ነይሩ? እታ ሕቶ ቀሪባ ኣላ። ሀ፣ ቁጽሪ 22/1992፣ ለ፣ ዋ። ቁጽሪ 11/1993፣ ሐ፣ ቁጽሪ 10/1992፣ መ፣ ቁጽሪ 33/1993። ቁሩብ ሓሳብ ኣለካ ድዩ ዋላ? ከበደ። ከቢዳ? ቁሩብ ዶ፣ ያ፣ ቁሩብ ዶ ክስራሕ? እ? ከቢዳ ብጣዕሚ። ከቢዳ? እንታይ ክሕግዘካ ክእል? ኣዋ። ምርጫ ከጉድለልካ ዶ? ምርጫ ቁሩብካ፣ ሽዑ ንሓንቲ እያ ክትኩስ። ክንደይ ምርጫ ከጉድለልካ? ኣርባዕተ ምርጫ እየን ዘለዋ። ክልተ። ሰለስተ ዶ ከጉድለልካ? ክልተ ቁሩብ ሰሲዕኻ ዋ። ሓንቲ እያ ትበሃል። ኖ፣ ወይ ንሓዲያ ማለት እየ እኮ፣ ንሓዲያ ደ። ንሓዲያ? ማለት ከቢዳ ብጣዕሚ፣ ማለት ዝበዝሕ ከዓ ተጓዒዝካ ሲ፣ ኣብ ሕጂ ምዕዋት ኣርባዕተ ሕቶታት ኣሎ፣ ኣርባዕተ ምርጫ ኣለዋ። ናይ እዎ። ዕድልካ እንተ ዳ መሊስካ ክንደይ እዩ ዝኸውን ዘሎ እቲ ፕሮባቢሊቲ ናይ ምምላስካ? 25% እዩ ዝኸውን፣ ሓቀይ? እተን ክልተ ተውፅአን ግን ናብ 50% ይኸይድ ብዕፅፊ። ስለዚ ሓንቲ ከጉድለልካ። እዎ፣ እንታይ ድሞ እንድሕር ዋላ ኣርባዕተ ሃልየን ሓንቲ መሊሰ ኮኒ? እዋ። ተጠፊኻ፣ ጠፊኻ። ካብተን ኣርባዕተ ስለ ዘይፈልጣ ግምት እያ ክወስድ። ዓባ፣ ማቕልተን ኣይትጉራሕ። ክልተ ሕቶታት፣ ክልተ ምርጫ ጥራሕ ተሂበካ፣ እቲ ዕድል ናይ ምምላስካ ክንደይ ሚእታዊት እዩ? 50% እዩ፣ ሓቀይ? እዋ። እተን ኣርባዕተ ኣለዋ ግን? እንተኮይነን፣ ኦ። ስለዚ ኣብ ክንዲ 50%ን 25%ን ንገብራ ግን፣ እንተ ደኣ ሓንቲ ኣጉዲለልካ፣ ክንደይ ክኸውን እዩ? ክንደይ ሚእታዊት ክኸውን እዩ? 33% ገለ ክኸውን እዩ ማለት እዩ። ስለዚ ኣብኣ ንኺድ። ሓንቲ ምርጫ ከጉድለልካ ሕጂ። ኧረ። ሐ ኣጉዲለልካ ኣለኹ። ቁፅሪ፣ እዋ። ስለዚ እተን ምርጫ፣ እተን ሰለስተ እየን ድገመለይ። እተን ሰለስተ ክደግመልካ እየ። ሀ ቁፅሪ 22/1992፣ ለ ቁፅሪ 11/1993፣ መ ቁፅሪ 33/1993። ኦኬ። መ ቁፅሪ 33 ዳ 1993? እንታይ እያ? መን ድያ እሳ ምሽ? ክደግመልካ እየ ሰለስቲአን፣ ፅን ኢልካ ስማዕ። ኣረ፣ ኣረ። ሀ ቁፅሪ 22/1992። ለ ቁፅሪ 11/1993። መ ቁፅሪ 33/1993። እዋ። እሞ በቃ ንሓደ እያ፣ ሀ። ሀ? ሀ፣ ሀ። ቁፅሪ 22/1992። ቁኑዕ መልሲ። የስ። ብኸመይ ኢኻ ክትግምግሞ ዝግባኣካ? እቲ ኣዋጅ ክወፅእ እንከሎስ ረፈረንደም መዓስ ዓመተ ምህረት ድዩ ተኻይዱ? 93። 93 እዩ ተኻይዱ። ስለዚ ኣቐዲሙ እቲ ኣዋጅ ክወፅእ ኢልካ ትፅበዮ ሓቀይ? እዚ ኣህሚሉ ዓመተ ምህረት ክጠፋና። እዚ ዳ ኣህሚሉ ክጠፋና። ሲኖዳ 660 ተዓዊትካ ኣለኻ። ርሑስ ቅንያት ናፅነት። ኣሜን፣ ኣሜን፣ ስለዚ ኣሜን። ናይ ሎሚ ሓያላት ተወዳደርቲ ኢኹም ዘለኹም። ፅቡቅ ኣጋጣሚ ናይ ብሓቂ ሄኖክ ረዘነ 660 ተዓዊቱ፣ ያዕቆብ ገብረ መስቀል 660፣ ሲኖዳ ድማ 660። ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ኣቤል ፍስሃ ይበሃል። ኣቤል ፍስሃ። ካበይ ኢኻ ኣቤል? ካብ ግንዳዕ። ግንዳዕ። ከመይ ኣሎ ምድላው ንፅምብል ናፅነት? ቤላ፣ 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 ግንዳዕ ቤላ። ደሓን ድዩ? ቤላ፣ ሰላም እዩ። ተዳልዉ ኣለኹም ከም ኣውዳሳት ገለ? እወ፣ ኩሉ ኣሎ። ኩሉ ደሓን ድዩ? ደሓን እዩ፣ ቤላ እዩ። ግርም፣ ግርም። እሞ ኣብ ቀዳማይ ደረጃ ቁፅሪ 1 ተሓቲታ እያ። እወ። 3፣ 4፣ 5 እውን ተሓቲተን እየን። 7 ዲኻ? 7፣ ሕራይ። ፅቡቅ ዕድል ምነየልካ። እወ፣ ኣሜን፣ ኣሜን። ከነንብባ እዛ ሕቶ። ሕጂ እዛ ሕቶ እዚኣ ብንፁር ክትምልስ ኣለካ፣ ከም ናይ ኣንተ ወይ ከይተደናግረካ። ኦኬ። ምስ ሳሙኤል ቁርባ ሰሓሒባትና ነይረ። ኣነ ጼርካ መልሳ። ኣስመራ ናጻ ኣብ ዝወጻትሉ ዕለት ኣብ መንጎ ወከልቲ ህዝባዊ ግንባርን ስርዓት ደርግን ዘተ ይካየድ ነይሩ። ኣበየናይ ሃገር፣ ኣበየናይቲ ከተማ? ስለዚ ክልቲአን ክትምልሰን ኣለካ። ኣስመራ። ኣስመራ ናጻ የንብብ ኣለኹ ሓንሳእ። ተንብብ ኣለኻ ዶ? እወ፣ የንብብ ኣለኹ። ኣራይ። ተረዲኣትካ ኣላ እታ ሕቶ? እወ፣ ኣቤል? ንሓታ ኣለና። ኣስመራ ናጻ ኣብ ዝወጸትሉ ዕለት ሲ ዘተ ይካየድ ነይሩ እዩ። ገለ ባሂን ትሃበና ፔተር? ወይ ከመይ እሞ ክንገብራ ኢና ወደይ? ከመይ እሞ ክንገብራ ኢና እዚኣ? እንታይ ዓይነት ሂንት ክህበካ? ቁርሲ ዋላ ኣብቲ ዞን ናተን ኣበይ ሃገር ትኸውን ገለ መለ? ኣበይ ሃገር ዳ ሕቶ እንድያ ውደሎ? ኖ፣ ኖ፣ ከባቢ እምበር፣ ኤውሮጳ ድዩ ገለ መለ? ኣሃ። ሕራይ። ሕቶኻ ኣብ ስክሪን ግበረልና እሞ። እ? ኣብ ሕቶኻ ስክሪን ከነእትዋ፣ ሕራይ። ኣብ ስክሪን ክትሪኣ ኢኻ፣ ከነእትዋ ኦይ፣ ይግባእ። ገለ ሂንት ኸዓ ሃበና እንታይ ደኣ። ከም ሰብና ክንከውን። ሓንቲ ሂንት ዶ ክበካ? ሕራይ። ኦሻንያ ዝበሃል ኣህጉር ኣሎ ሓቀይ? ኣውስትራልያ ትርከቦ? እዋ፣ ኣውስትራልያ ትርከቦ። ኣው ይኮነን። አ? ኦሻንያ ዝበሃል ኣሎ። ክንደይ ኣህጉር እዩ ዘለና? ሸውዓተ፣ እዚ ኣህጉራት ሸውዓተ። ኣዋ፣ ሕጂ እታ ሓንቲ ኣህጉር ኣልጊሰልካ ኣለኹ። ኒውዮርክ ኣሜሪካ ዶ ትኸውን? ኣይኮነትን። ጽናሕ በል እስከ ሕራይ። እንታይ ኦሻና እንታይ ኣልጊስካ ኣለኻ ኦሻና? ኣልጊሰልካ እየ እሱ ዳ። እዋ። ኣብ ኣውስትራልያስ ኣይኮነን ወይ ኣብቲ ከባቢ? ዓዲ እንግሊዝ እሞ? ዓዲ እንግሊዝ። ከተማ ኸ? ከተማ ለንደን። ለንደን። ቁኑዕ መልሲ። ኣቤል፣ ቁኑዕ መልሲ። ኧረ። ኣብ ለንደን ዓባይ ብሪጣንያ እዩ። ሕራይ። ስለዚ 110 ኣውሒስካ ኣለኻ ኣቤል። እዋ። እንታይ ሓይሽ? ናፅል፣ ናፅል። ዋ፣ ወላ ናፅል። ብሃሰ ልባ ንምልስና። ኣጀዋወ። ብሃሰ ልባ ወላ ንምልስ ሓይሽ። ስለዚ ካልኣይ ደረጃ ቁፅሪ 3 ተሓቲታ እያ። እዋ። 5 እውን ተሓቲታ እያ፣ 7 እውን ተሓቲታ እያ። ኣዋይ፣ እሞ 10 ናቱ ዶ? 10፣ ፅቡቕ። ፅቡቕ ዕድል ምንየልካ። 10። ኧረ። እዚኣ ሕቶ እዚኣ፣ 24 ግንቦት ናይ ሕጂ። እዋ። ሕጂ ዕለት ክንደይ ኣለና ሎሚ? ሎሚ ሓንቲ 20። ዕለት 20 ኣለና። እዋ። ረቡዕ ዕለት 24 ክኸውን እዩ ማለት እዩ፣ ሓቀይ? እዋ። ሕጂ ንኸይድ በልና ኣብዛ ሕቶ። ኧረ። 24 ግንቦት 2023 ረቡዕ ክትውዕል እያ፣ ሓቀይ? እዋ። 24 ግንቦት 2003 ከምኡውን 2013 እንታይ መዓልቲ ውዒለን? ጽናሕ በል። ኣበይ ኢኻ ዘለኻ ኣቤል? ኣብ ገዛ ኢና ዘለና። እቲ መዓልቲ ኢና ንነግረካ ሕጂ? መዓልቲ ወ? ኧረ። ጽናሕ በል፣ ክንሪአን ደሞኒ? ካላንደር ዲኻ ክትፍትሽ? እወ፣ እንታይ ደኣ? ክንደይ ካላንደር ኣበይ ኢኻ ክትፍትሾ? ክንደይ ካሊት ክበካ በል? እዋ፣ ሓደ ደቂቕ ወላ ሃበና። ደቂቕ ነዊሕ እዩ። ቀልጥፍ። ቁርሲ ሓግዘና። ክንደይ? ሓደ ደቂቕ ሃበና፣ እንታይ ደኣ? ኖ፣ ኖ። 30 ካሊት። ዋ፣ ጽናሕ በል፣ ኣይጀምር። ጅምር እያ። ብሕጂ ንጅምር። እዚኣ ደኣ እሞ ክንዲ ሙሉእ ግዜ ተሂበካ ደኣ። ንኸይድ ኣለና፣ እታ ግዜ ክትጅምር እያ። ጀሚራ ኣላ። ኧረ፣ ኧረ። ጀሚራ እያ። ራእያ፣ ስክሪንካ ትሪኣ ኣለኻ? ኦ። ከይዳ ትሪኣ ኣለኻ፣ 25 በፂሓ። እዎ፣ 24 2003። ቀዳም፣ ቀዳም። ቀዳም ሓንቲ። ሓንቲ ኸ? ሓንቲ ኸ፣ ጽናሕ በል። ጽናሕ በልና። ከይዳ ግዜ። ዓርቢ፣ ዓርቢ፣ ዓርቢ ኸራይ። ዓይነት እያ ዓርቢ፣ ዓይነት እያ ቀዳም። ሓደ ሓንቲ እንደብለን ባዕልኻ። ሓንቲ እንደብለን ባዕልኻ በካ። መን እዩ ነጊርካ? ኣይ፣ ከይዳ እየ ነጊርካ? እዋ። ዓመተ ምህረት። ቁኑዕ መልሲ። ራይ። ኣቤል፣ ኣዋ፣ እታ ሓንቲ ቀዳም እያ፣ እታ ሓንቲ ድማ ዓርቢ። ዓርቢ እያ እዚኣ። ስለዚ ኣቤል 330 ኮይኑልካ ኣሎ። እዋ። እንታይ ትብል? ናብ ሳልሳይ ደረጃ ንኸይድ ወይስ ኣኽለና? እዋ፣ ንኸይድ፣ እንታይ ደኣ፣ ንኸይድ። ናይ መወዳእታ? ዕድልና ስልባም ከይድና፣ እንታይ ደኣ። ሕጂ እዚኣ ግዜ የለ፣ ገለ የለ እያ ግን። እንተ ሓገዝ ክቡር ከም ሰብና ክንከውን። ኣራይ። ክንደይ ኢና ተሓቶ? ኣራይ፣ እሺ። 5ን 6ን 10ን ተሓቲተን ኣለዋ። 5ን 6ን 10 ተሓቲተን? እዋ። 7 እሞ። 7። ኣራይ። ኣንብሉ። 7። እዋ። ንኸይድ በል፣ ከነንብባ ኢና እዚኣ። ኮይ። ፊደል ፐ ዝብል መጸውዒ ኣብ ታሪኽ ብረታዊ ቃልሲ ተደጋጊሙ ይጥቀስ እዩ። ኦ። ናይ ምንታይ ስም እዩ? ኣቤት? ድገምለይ ሕቶ? ስክሪን ትሪኣ ኣለኻ? እስከ ተንብባ ኣለኻ? ወታደራዊ ስልቲ? ወታደራዊ ስልቲ? ወታደራዊ ስልቲ? ድፋዕ ናቕፋ። ድፋዕ ናቕፋ። እንታይ ኢልካኒ? ድፋዕ ናቕፋ። ድፋዕ ናቕፋ። እወ። ኣብ ናቕፋ ዝነበረ ድፋዕ ወይ ዕርዲ። እወ። እወ። ቅኑዕ መልሲ። ኣብ ናቕፋ ዝነበረ ዕርዲ እዩ። ስለዚ 660። እወ። እታ ተዓዊትካ ኣለኻ ኣቤል። ኦኬ፣ ታንክ ዩ። ርሑስ በዓል። ርሑስ በዓል፣ ርሑስ በዓል። ደሓን ቀኒ። ስለዚ፣ ሄኖክ ረዘነ፣ ያዕቆብ ገብረመስቀል፣ ሲኖዳ ሚካኤል ከምኡውን ኣቤል ፍስሃየ፣ ነናይ 660 ካርድ፣ ተዓዊቶም ኣለዉ። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሰላም፣ ከመይ ውዒልና? ግርም፣ መን ክብል? ኣቤል። ኣቤል ንስኻ እውን? ኣቤል መን? ኦ፣ ኣቤል ኣብርሃም። ኣብርሃም። ካበይ ኢኻ? ካብ ባጽዕ። ከመይ ኣሎ ምድላው? ምድላው ደሓን እዩ፣ ጽቡቕ። ደሓን ድዩ? ደሓን እዩ። ኣራይ ኣቤል፣ ጽቡቕ ዕድል ምነየልካ ንዓኻ እውን። ከምዞም ዝሓለፉ ኩሉ ካርድ ክትወስዶ ምነየልካ። ቁጽሪ ምረጽ በል። ቁጽሪ 2 ኣላ፣ 6፣ 8፣ 9፣ 10። እሞ 9 ዶ? ኣራይ፣ ጽቡቕ። 9 ክትዕወት ተስፋ ገብር። እዚኣ ናይ ሓሳብ እንድያ። ኣነጽር ኣቢልካ ክትምልሰለይ ክትፍትን ኣለካ። ሕራይ? ሕራይ ዶ ኣቤል? ሕራይ፣ ሰማዕካ ኣለኹ። ሕራይ። ክንሪኣ ኢና እታ ሕቶ። ሕራይ። ኣብ መንጎ ናጽነትን ሓርነትን ዘሎ ፍልልይ እንታይ እዩ? ሕራይ። ናጽነት ካብ መግዛእቲ ነጻ ምዃን እዩ። ካብ መግዛእቲ። ሓርነት ከዓኒ ሙሉእ ናጽነትን ሓርነትን ዘለዎ ሃገር እያ። ሓርነት ከዓ ካብ ኩሉ ተኸትሎ። ሄሎ። እስኪ ቀስ ኢልካ፣ ቀስ ኢልካ፣ ኣይሰማዕካን ኣለኹ ብንጹር። ናጽነት ክንብል ከለና ካብ መግዛእቲ ማለት እዩ። ማለት ካብቲ ንስኻ ካብ ማሕዩር ካብ ዝኾነ ተኣሲርካሉ ካብ ዝነበርካ ናጻ ምዃን ማለት እዩ። ሓርነት ግን ኩሉ ዘጠቓለለ ማለት እዩ። ዋላ ናይ ህይወትካ። ነጻ ኩሉ ዝተማልአ። ሓርነትን ናጽነትን ዝተማልአ። ሰማዕካ? ኣነጽራ ኣይነጸረትለይን። ናጽነት ክንብል ከለና ሲ ካብ ኩሉ፣ ካብ መግዛእቲ ንኣብነት ማለት ደሓን፣ እንታይ ግበር? ብኤርትራ ሃበኒ፣ ኣረዳእኒ። ናጻ ኤርትራ ክንብል ከለናን ሓራ ኤርትራ ክንብል ከለና፣ ወይ ናጽነት ናይ ኤርትራን ሓርነት ናይ ኤርትራን ክንብል ከለና ከመይ? እታ ሓሳብ እንድሕር ተረዲኣትካ ኣላ፣ ጽቡቅ ጌርካ ክትገልጸላ እያ። ኣረ፣ እሺ። ናጽነት እንተ ደኣ ኢልና ሲ ካብ መግዛእቲ ኤርትራ ኣለካ። ሰብኣውን መን እዩ ምሳኻ ዘሎ? ፖለቲካዊ ነጻ ማለት። ኣሎ ድዩ? ዝሕግዘኒ ሰብ ኣሎ። ኣቕርቦ ናብታ ማይክሮፎን፣ ናብታ ቴሌፎንካ። ይንገረና። ጸገም የብሉን። ካብ ቁጠባውን ፖለቲካውን ወተሃደራውን ነጻ ምዃን እዩ እቲ ነጻ ንብሎ። ስለዚ እዚ እንተ ደኣ ኣልዩ ብድሕሪኡ እቲ ሓርነት እውን ኣሎ ማለት እዩ። ሓርነት ከዓኒ ሙሉእ ዝተማልአ ዲሞክራስን ገለን ዘጠቓልል እዩ እቲ ሓርነት ንብሎ ከዓኒ። ዋይ፣ ኣይነጸርካለይ እንደላ። ንጹራት እየን እተን መልሲ ክኾና ዝግበአን። ተናኺፍካየ እንዲኻ ግን፣ እንታይ እየ ድብለካ ዘለኹ መስለካ? ናጽነት ንገረኒ ቅድም፣ ቅድም ናጽነት። ናጽነት። ናጽነት ናጽነት ካብ ትሕቲ መግዛእቲ ዝኾነት ሃገር፣ ኣብ ትሕቲ መግዛእቲ፣ ካብ ባዕዳዊ መግዛእቲ ይኹን ዋላ ካብ ቀጥታውን ተዘዋዋሪ መግዛእቲ ነጻ ምዃኑ እቲ ሓደ። ነጻነት ክንብል ከለና። ሓደ። ሓርነት እንተኢልና ግን ንኹሉ ዘጠቓለለ እዩ። ካብ ቁጠባዊ፣ ፖለቲካዊ፣ ወተሃደራዊ፣ ብፍላይ ከዓ ቁጠባ ነጻ ዝኾነ ፖሊሲ ናታ ዘለዋ ሃገር እያ። እታ ሓርነት እንተኢልና ሙሉእ ሓርነት ኣለዋ፣ ሙሉእ፣ እንታይ ሽሙ ንብል ኣለና ማለት እዩ። ኣራይ፣ እታ መልሲ ክንሪኣ ዶ? ስክሪን ኣለካ ድዩ? ኣራይ፣ እወ። ክንሪኣ እንዲና፣ ነጥብኻ ባዕልኻ ክትበኒ ኢኻ። ናጽነት ማለት ፖለቲካዊ ሉዓላውነት ወይ ገዛእ ርእስኻ ምምሕዳር ማለት እዩ። ሓርነት ማለት ብኹሉ መዳይ ርእስኻ ኣብ ትኽእለሉን ጽግዕተኛ ኣብ ዘይትኾነሉን ደረጃ ስልጣነ ምብጻሕ ማለት እዩ። ክንደይ ሚእታዊት መሊስካ? ወይ መሊስኩም? እዋ፣ እንደ ረእያ ደሓን ባዕልኻ። በዚ ዘለዉ ብጾትና እኮ መሊስዋ ይኹላ ብለኻ ኣለዉ። ሙሉእ መልሲ ሓሲብናዮ ኣለና። ሓላስ፣ ሓራይ። ሓራይ፣ ኣቤል፣ ንሃቦ በልና ኣቤል ሕጂ። ናብ ኣቤል ክንምለስ ኢና። 110 ኣውሒስኩም ኣለኹም ሕጂ። ኣረሽ። ኣራይ፣ የቐንየልና። ፍልልይ ኣለዎ። ስለዚ ኣነጽር ኣቢልና ክንፈልጦ ጽቡቅ እዩ። እቲ መስርሕ እዩ። ሓርነት መስርሕ እዩ። እቲ ናይ ምዕባለ ወይ ከምዚ ክጥቀስ ዝጸንሐ ብኩሉ መዳይ፣ ስለ ዝጠቓለል ማለት እዩ። ስለዚ ንቐጽል ናብ ካልኣይ ደረጃ ወይስ? እወ፣ ንቐጽል። ሓራይ፣ ናብ ካልኣይ ደረጃ ክንከይድ ኢና። ኣብ ካልኣይ ደረጃ ቁጽሪ 3 ተሓቲታ እያ፣ 5 ተሓቲታ እያ፣ 7 ተሓቲታ እያ፣ 10 እውን ተሓቲታ እያ። 6 ደሞ ክንገብራ? 6? ኦ። ሓራይ፣ ጽቡቕ ዕድል ምነየልካ። ሓራይ፣ እሺ። ንኺድ በል፣ እታ ሕቶ ክነንብባ ኢና ብሓባር። ሓራይ። ህዝባዊ ሓይልታት ሓርነት ኤርትራ፣ ህዝባዊ ግንባር ሓርነት ኤርትራ፣ ህዝባዊ ግንባር ንዴሞክራስን ፍትሕን መጸውዒ ናጽነት ህዝቢ ኤርትራ ዘረጋገጸ መሪሕ ውድብ እዩ። እዚ ኣስማት እዚ ኣበይ ናይ መድረኻት ዝነበረ እዩ? ንጽርቲ ድያ እታ ሕቶ? ኣቤል? ድገመለይ እስኪ። ክደግመልካ? ኦ። ስክሪን ኣለካ ድዩ? እወ፣ ሪኣ። ሓራይ፣ ከንብበልካ እየ ኣብ ስክሪን እናረኣኻ እስኻ እውን። ህዝባዊ ሓይልታት ሓርነት ኤርትራ፣ ህዝባዊ ግንባር ሓርነት ኤርትራ፣ ህዝባዊ ግንባር ንዴሞክራስን ፍትሕን መጸውዒ ናጽነት ህዝቢ ኤርትራ ዘረጋገጸ መሪሕ ውድብ እዩ። እዚ ኣስማት እዚ ኣበይ ናይ መድረኻት ዝነበረ እዩ? መዓስ እዩ ህዝባዊ ሓይልታት ዝበሃል ነይሩ? መዓስ እዩ ህዝባዊ ግንባር ተባሂሉ? ህዝባዊ ግንባር ሓርነት ኤርትራ ተባሂሉ? ድሓር መዓስ እዩ ህዝባዊ ግንባር ንዴሞክራስን ፍትሕን ተባሂሉ? እያ እታ ጉዳይ። ወይ ኣብ ከመይ ኩነታት? ኣብ ከመይ ኩነታት? ዕለት ዘይኮነ፣ ኣብ ከመይ ኩነታት? ኣብ ኩነታት። ክልቲኡ ዓመተ ምህረት እናገለጽካ፣ ነቲ ዝነበረ መድረኽ እውን እንተ ደኣ ገሊጽካዮ፣ ክንሪኦ ንኽእል ኢና። ኣራይ፣ ናይ ሓይልታት ክነግረካ? ኣራይ። ኣብ 1967 ቀዳማይ ጉባኤ። ቅድሚ 1977 ህዝባዊ ሓይልታት ነይሩ። ካብ 1977 ድሕሪ ቀዳማይ ጉባኤ ከዓኒ ህዝባዊ ግንባር መጺኡ። ኣብ ሳልሳይ መድረኽ ከዓኒ ኣብቲ ኣብ ካልኣይ መድረኽ፣ ኣብ ካልኣይ ጉባኤ ከዓኒ ህዝባዊ ግንባር ዲሞክራሲን ፍትሕን መጺኡ ኣብ 1987። ሄሎ? 80፣ ዲሞክራሲን ፍትሕን መዓስ ኢልካኒ? ኣብ ካልኣይ ውድባዊ ጉባኤ። ኣብ ካልኣይ ውድባዊ ሓድነታዊ ጉባኤ። ከዓኒ ህዝባዊ ግንባርን ዲሞክራሲን ፍትሕን ከዓኒ ኣብ ሳልሳይ እንታይ ሽሙ መጺኡ ማለት እዩ። ሽሙ ናብኡ ተቐይሩ ኣብ 1987። ኣብ 87 ዝነበረ ከዓኒ እወ፣ ናብ ህዝባዊ ግንባር። ህዝባዊ ግንባር ንዲሞክራሲን ፍትሕን ኮይኑ ሽዑ። እወ። ኣብ እታ መጀመርታ እንታይ ኢልካኒ? ህዝባዊ ሓይልታት ሓርነት ኤርትራ ከዓኒ መዓስ ኢልካኒ? ህዝባዊ ሓይልታት ክሳብ 1977 ቅድሚ ቀዳማይ ጉባኤ ዘሎ ህዝባዊ ሓይልታት ነይሩ። ካብ ቀዳማይ ውድባዊ ጉባኤ ከዓ ናብ ህዝባዊ ግንባር ሓርነት ኤርትራ ተቐይሩ። ካብ ቀዳማይ ጉባኤ ብድሕሪኡ ኣብቲ ሳልሳይ፣ ኣብ ካልኣይ ጉባኤ ከዓኒ፣ ህዝባዊ ግንባር ንዲሞክራሲን ፍትሕን ቁሩብ ኣብዚኣ ክተትሕግዘኒ ጽቡቕ ነይሩ። ኣጠራጢራትካ ሓቀይ? እ? ኣጠራጢራትካ ሳ? እወ፣ ምኽንያቱ ክልተ እንድየን፣ ድሕሪ ናጽነት እውን ከይትኸውን ሓንቲ ጉባኤ ተኻይዳ ነይራ እንድያ። ኣበይ እያ ተኻይዳ እታ ጉባኤ? ኣብ ናቕፋ እያ ተኻይዳ። መዓስ ዓመተ ምህረት? ድሕሪ ናጽነት እንድዩ። መዓስ? እ? መዓስ? ድሕሪ ናጽነት ዳኣኒ 92 ዳኣ ከይትኸውን? ስም ዝርዝር ስዋት ብድምፂ ሓፋሽ ክዝርዘር ከሎ ዝክሮ ዶ? እወ፣ እወ፣ ዝክሮ። መዓስ ዓመተ ምህረት ነይሩ? ናይ ብምልኦም ስዋት ስም ብድምፂ ሓፋሽ ተነጊሩ እዩ ሽዑ፣ ትዝክሮ? ዓብ ነገር እዩ። 92 እንዲ 93 ቅድሚ ረፈረንድም ይመስለኒ። ቅድሚ ረፈረንድም። እ? ንዓኒ ሒዝካ ኣለኻ፣ እዚኣ ግን ጽቡቅ ጌርካ ክትሕዛ ኣለካ። እታ ሕቶ፣ እቲ ዝበዝሐ ስለ ዝመለስካዮ፣ ከም ዝመለስካዮ ክንሪኣ ኢና፣ ግን 94 ዓመተ ምህረት እዩ ነይሩ። በቃ፣ በቃ፣ ኣው፣ 94 ዓመተ ምህረት እዩ። ጽቡቅ ግን፣ ጽቡቅ ሒዝካዮ ኣለኻ። ከም ዝድበልካዮ ቁሩብ ኣብታ ናይ መወዳእታ ጥራሕ እያ ቁሩብ ሒዛትካ። እታ ሕቶ ግን እወ፣ እወ። ዝበዝሐ ስለ ዝመለስካያ ክንቆርጻ ኣይንኽእልን። ተረዲኣትካ ሕጂ? እወ። ኣራይ። ስለዚ ህዝባዊ ሓይልታት ሓርነት ኤርትራ ሰለስተ ወገናት ህዝባዊ ሓይልታት ካብ ዝሰመራሉ ማለት እዩ፣ ካብ 1973 ክሳብ 1977 እዩ ነይሩ። ጽቡቅ ኣለኻ፣ ልክዕ። 77 ቀዳማይ ውድባዊ ጉባኤ፣ እወ። እታ ሳልሳይ ድማ ኣብ ሳልሳይ ውድባዊ ጉባኤ 1994። ስለዚ ኣቤል ናብ መወዳእታ ክንሰግር ወይስ ኣኽለካ? ናብ ኣርትዕት እያ ተኸይድ ዘላ እዛ ጉዳይ። እዋ። ኣኽለካ በስ። ኣኽለና። እዋ። ኣኽለና ዶ? ኣቤት። ይኣኽለኒ። በቃ ኣኽለና ዳ። ኣኽለና። ሰዓትና እውን ኣኺሉ ንሕና። ብኣኻ ክንዛዝም ኢና። 330 ወሲድኩም ኣለኹም። ኣዚና ነመስግነኩም። ይቐኒየልና። ርሑስ ቅንያት ናጽነት መደብና ብዛዚምና ኣለና። ዘኸበርኩም ተኸታተልቲ፣ ደሓን ቀኒ። ሄሎ። መርሐባ። ሰላም። ሄሎ። ሰላም። ሰላም፣ ከመይ ኢልኩም? ሓሰና።